ሰላም ክቡራት ተኸታተልቲ፣ ከመይ ትጸንሑ? እንኳዕ ናብ ሓድሽ ዓመት ብሰላም ኣብጽሓኩም እንዳበልኩ፣ ሎማዓንቲ ብፍሉይ መደብ ምስ ክቡር ፕሬዚዳንት ኢሳያስ ኣፈወርቂ ንገብሮ ቃለ መሕትት ኣለና። ምሳና ክትጸንሑ ይሕብር። ደጊመ እንኳዕ ናብ ሓድሽ ዓመት ብሰላም ኣብጽሓኩም ክብል ይደሊ። እዚ ፕሮግራም እዚ ብናይ ድምፂ ሓፋሽን ኤሪ ቲቪን ክመሓላለፍ እዩ። ምሳና ጽንሑ። ሕራይ እምበኣር ክቡር ፕሬዚደንት፣ እንኳዕ ናብ ሓድሽ ዓመት ብሰላም ኣብጽሓኩም ክብል ይፈቱ። ንካብ ዘለኩም ግዜ ንዓና ቀኒስኩም ስለ ዝሃብኩምና ደጊመ የመስግን። ናብቶም ሕቶታተይ ክቕጽል። እቲ ቀዳማይ ሕቶይ እንታይ እዩ? ኣብ ማሕበራዊ ሚድያ እትገብርዎ ፍሉይ ዝኾነ ምንቅስቓስ እንተ ደኣ ሃልዩ ወይ ከዓ ስእሊ ብምጥቃዕን ሓሳባት ሼር ብምግባርን ወይ ከዓ ናብቲ ሕብረተሰብ ብምክፋልን እትገብርዎ ምንቅስቓስ ወይ ከዓ ብፍሉይ እትጥቀምዎ ማሕበራዊ ሚድያ እንተ ደኣ ሃልዩ፣ ኣብኡ ዘተኮረ ሓሳብ ክትህቡና ይፈቱ። እዚ ሓሳብ፣ እዚ ሕቶ እዚ እኮ ብዙሕ ተደጋጋሚ፣ ተደጋጋሚ፣ ተደጋጋሚ ዝሰምዖ ሕቶ እኳ እንተኾነ፣ እዚ ሕቶ እንታይ ኮይኑ እዚ መንግስቲ ሜዳ ዘይመጽእ፣ እንታይ ኮይኑ ፌስቡክ ዘይብሉ፣ እዚ መንግስቲ እንታይ ኮይኑ ትዊተር ዘይጥቀም፣ እዚ መንግስቲ እንታይ ኮይኑ ምስ ህዝቡ ብሜድያታት ሸር ዘይገብር ዝበሃል ዘረባታት ዳርጋ ደርፍታት ኮይኑኒ ክብለካ ክእል እየ። ብዙሕ ግዜ፣ ብዙሕ ግዜ ትሰምዖ ከምዚ ዓይነት ሕቶታት፣ እንታይ እዩ ግን፣ እንታይ እዩ እቲ ጠንቂ ናብቲ ሰብ፣ ሜድያታት ጽሒፍካ ተሳኢልካ ፖስት ጌርካ እንታይ ኢኻ ትረክብ? እስኻ ንመንግስቲ ኣሜሪካ ዲኻ ትሕብሮ ዘለኻ ወላ ንመን ኢኻ? ወላስ ንመንግስቲ ኣራት ኪሎ ዘሎ ዲኻ ትሕብሮ? ፖስት ጌርካ ጽሒፍካ ኣነ ከም ዘለኒ ዝገብር ኣለኹ፣ እዚ ገይረ ኣለኹ ኣንብብዎ ክትብል ንመን ኢኻ ትሕብሮ? ናይ ብሓቂ እቲ ከምኡ ኢሉ ዝሓትት ሕብረተሰብ ኣብቲ ዓዲ ኢንተርነት ኣለዎ ድዩ? ሙሉእ ናይ ኢንተርነት ኣክሰስ፣ ናይ ኢንተርነት፣ ናይ መብራህቲ ኢንተርነት ክጥቀመሉ ዝኽእል ኣክሰስ ኣለዎ ድዩ? ኣብ ኣስመራ ክትዛረብ ትኽእል? ኣብ መንደፈራ ድዩ? ኣብ ባረንቱ ወላ ኣብ ተሰነይ ወላ ኣብ ሰንዓፈ ድዩ? ወላ ኣብ ዓሰብ ባጽዕ ድዩ? ኣለዎ ድዩ ኢንተርነት ክከታተል ዝኽእል ሕብረተሰብ? እቲ ጠንቂ ናይ ኢንተርነት ጉድኣቱ ትብልዮ ትኽእሊ፣ እቲ ሰብ ብትኽክል ይርድኦ ኢልካ ክትሓስቢ ትኽእሊ ዲኺ? እቲ ኢንተርነት መሃዝዮ ካብ መን እዩ? ካበየናይ እዩ መፂኡ እቲ ኢንተርነት? መንግስቲ ናይ ዋሽንግተን ድዮ መሂዝዎ እዚ ኢንተርነት? ንምንታይ ዕላማ? ንህዝብታት ድዩ ብረንዎሽ ክገብር ወላ ክምህር ድዩ? እቲ ኢንተርነት ብዛዕባ እንታይ እዩ ሕግታቱ፣ እንታይ ዘማልእ፣ ናይ ሕብረተሰብ እዩ ዝወክል? ብቐንዱ ኣብኡ እንታይ ኢኻ ትገብር ንስኻ እቲ ኢንተርነት? መግቢ ይኾነካ ድዩ? ማይ ይኾነካ ክእል ድዩ? ዲጋታት ከስርሓልካ ክእል ድዩ? እዚ ኩሉ ግምታት ኣብ ግምት ኣእቲኻ ናቱ ዝኾነ ዕምቆት መረድእታት ኣለካ ድዩ? ንሕና ብዛዕባ ኢንተርነት ይጥቀም ድዩ ኣይጥቀምን ድዩ፣ ፖስት ይገብር ድዩ ኣይገብርን ኢልካ ኣጀንዳ ጌርካ ክትዛረብ፣ ካብ ዕብዳን ጽላለ ሓሊፉ ወላ ሓንቲ ከብለልካ ኣይክእልን እዩ። እቲ ሰብ ብዛዕባ መንግስቱ ድዩ ክፈልጥ ደልዩ፣ ኣብቲ ከይዱ ዘሎ ምምሕዳር ከይዱ ክሓትት ይኽእል እዩ። ብዛዕባ ናይቲ ዓዲ ነገራት፣ ናይ ቤት ትምህርትታት ድዩ፣ ናይ ዋሕዲ ማይ ቀረብ ድዩ ዘለዎ፣ ብዛዕባ ዋሕዲ ኢንተርነት፣ ናይ ኤሌክትሪክ ድዩ ዘለዎ፣ ኣብቲ ዘለዎ ምምሕዳር ከይዱ ክሓትት እዩ። ኣገዳሲ እንተ ደኣ ኮይኑ ብዛዕባ ኢንተርነት ንምንታይ ኣይጥቀምን እዩ፣ ንምንታይ ኣይጽሕፍን እዩ ዝብል እንተ ደኣ ኮይኑ ከዓኒ፣ ቤስት ዓርከይ ኣሎ፣ የማነ ቻርሊ መጣፍእቲ ክትብልዮ ትኽእል ኢኺ። እሱ ፖስት ክገብር እዩ፣ ይጽሕፍ እዩ፣ ኣብኡ ከይዱ ከዓ ሰብ ከንብብ ይኽእል እዩ። እቲ ናተይ ብዛዕባ ኢንተርነት ምጥቃምን ዘይምጥቃምን፣ ፖስት ምግባርን ዘይምግባርን ንመን እየ ክሕብሮ ኣነ? መን እዩ እንታይ ክብል ኣብኡ? ናይ ኣራት ኪሎ ትርእዮ ኣለኺ ተለጢፉ፣ ሓንሳብ ውሕጆ ከልዕ ኣብኡ፣ ሓንሳብ ክጎይ ትርእዮ፣ ሓንሳብ ጎቦ ጎቦ ክኸይድ ይኸይድ። እንታይ እዩ ፋይዳ ናይዚ? እንታይ እዩ ጥቕምታቱ? እንታይ እዩ? በቃ 50,000 ላይክ ረኺቡ፣ 100,000 ኮመንት፣ 80 ገለ ሸር ተገይሩሉ ኢልካ ክትዛረብ እንታይ እዩ እዚ? ሃገር ከምርሓካ ክእል ድዩ? እዚ ኢንተርነት እዚ ትብልዮ ዘለኺ ኣብ ሕድሕድ ህዝቢ ግጭት፣ ዕንወት ክፈጥር ተዘይኮይኑ፣ ህዝቢ ብሬንዎሽ ጌርካ ትላገፀሉ ተዘይኮንካ፣ ኢንተርነት ንዓና ኣብዚ ሃገር እዚ ወላ ሓንቲ ክጥቀመና ኣይክእልን። ህዝብና ትሪኦ ኣለኺ ኣበይ ከመይ ኣሎ፣ ጥዑይ ንቑሕ ሕብረተሰብ፣ ዝርዳእ ሕብረተሰብ፣ ኣፍራዪ ዜጋ፣ ሃናፂ ዜጋ ኮይኑ ዘሎ ካብ ኢንተርነት ነፃ ብምዃኑ ጥራይ ኢልኪ ክትዛረቢ ትኽእሊ ኢኺ። ሕጂ ካብዚ ዓይነት ኣተሓሳስባ፣ ከምዚ ዓይነት ርድኢት ሰብ ክወፅእ ክኽእል ኣለዎ። እዚ ኢንተርነት ኢልካ ዘረባ ናይ ቆልዑ ጥጥቖ ቆልዓ ዘረባ ኣምፂኻ ኢንተርነት እንታይ እዩ ኣይጠቅምን እዩ ገለ ክትዛረብ ኢልካ ተብል ኣይትኽእልን ኢኻ። ሶ ኣገዳሲ እንተ ደኣ ኮይኑ ኣብቲ ናይ የማነ ጃርዳ ክትዛረብ ትኽእል ኢኻ።